ምዕራፍ 8 ሳውል ድማ አብ ቅትለት እስጢፋኖስ ሰሚሩ ነበረ በታ ማዓልቲ አኻ አብ ልዕልታ አብ ኢየሩሳሌም ዘነበረት ቤተክርስቲያን ብርቱዕ ስደት ኮነ ብዘይ ከሐዋርያት ከአ ሁሉም አመንቲ ናብ ሀገር ይሁዳን ሰማርያን ተበተኑ እግዚአብሔር ዚፈሩ ሰባት ድማ ንእስጢፋኖስ ቀበርዎ ብርቱዕ ብኽያትውን በኸይሉ ሳውል ግና ነታ ቤተክርስቲያን ኬጥፍኣ ተላዕለ ገዛ ገዛ እናኸደ ኸኣ ሰብኡትን ኣንስትን ሰስሒቡ ኣብ ቤት ማእሰርቲ እትዎም ነበረ እቶም ዝተበተኑ ሰባት ግና ቓል ወንጌል እናሰበኹ ኸዱ ፊልጶስ ከኣ ናብ ሓንቲ ኸተማ ሰማርያ ወሪዱ ብዛዕባ መሲሕ ሰበኸሎም እቶም ህዝቢ ነቲ ፊልጶስ ዝገበሮ ትእምርቲ ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝዛረቦ ዝነበረ ኣቕለቡ ምኽንያቱ ካብ ብዙሓት ሰባት ርኹሳት መናፍስቲ ብዓብዪ ድምፂ እናጨደሩ ይወፁ ነበሩ ብዙሓት ድኑሳትን ሓንካሳትን ከኣ ይሓዊ ነበሩ ኣብታ ኸተማእቲኣ ድማ ዓብዪ ሓጐስ ኰነ ኣብታ ኸተማ ሓደ ሲሞን ዝበሃል ሰብኣይ ነበረ ብጥንቁልናኡ ኸኣ ንሰብ ሰማርያ የገርሞም ነበረ ኣነ ዓብዪ እየ እናበለ ኸኣ ይዛረብ ነበረ ካብ ንእሽቶኦም ክሳብ ዓብኦም ኵላቶም እቲ ዓብዪ ዝበሃል ሓይሊ ኣምላኽ ንሱ እዩ እናበሉ ጽን ይብልዎ ነበሩ ጽን ኢሎም ዝሰምዕዎ ዝነበሩ ኸኣ ካብ ሓያለ እዋን ብጥንቁልናኡ የገርሞም ስለ ዝነበረ እዩ እንተኾነ ፊልጶስ ብዛዕባ መንግስቲ ኣምላኽን ብዛዕባ ስም ኢየሱስ ክርስቶስን ኣበሲርዎም ምስ ኣመኑ ሰብኡቶምን ኣንስቶምን ተጠምቁ ሲሞን ንባዕሉ እውን ኣመነ ምስ ተጠምቀ ኸኣ ንፊልጶስ ሰዓቦ ትእምርትን ዓበይቲ ተኣምራትን ክፍጸም ምስ ረኣየ እውን ተገረመ እቶም ኣብ ኢየሩሳሌም ዝነበሩ ሃዋርያት ከኣ ሰብ ሰማርያ ቓል ኣምላኽ ከም ዝተቐበሉ ምስ ሰምዑ ንጴጥሮስን ንዮሃንስን ለኣኹሎም ንሳቶም ከኣ ወሪዶም መንፈስ ቅዱስ ምእንቲ ኺቕበሉ ጸለዩሎም ምኽንያቱ ብስም ጐይታና ኢየሱስ ጥራይ ደኣ ተጠሚቖም ነበሩ እምበር መንፈስ ቅዱስ ገና ኣብ ሓደ ኻብኣቶም እኳ ኣይወረደን ነበረ ሽዑ ኣእዳዎም ኣንበሩሎም እሞ መንፈስ ቅዱስ ተቐበሉ ሲሞን ከኣ መንፈስ ቅዱስ በቲ ምንባር ኣእዳው ሃዋርያት ከም ዝተዋህበ ምስ ረኣየ ኸምዝ እናበለ ገንዘብ ኣምጽኣሎም እቲ ኢደይ ዘንብረሉ መንፈስ ቅዱስ ምእንቲ ኺቕበልሲ ንኣይ ከኣ እዚ ሥልጣን እዚ ሃቡኒ ጴጥሮስ ግና ነቲ ህያብ ኣምላኽ ብገንዘብ ክትዕድጎ ስለ ዝሓሰብካ ገንዘብካ ምሳኻ ይጥፋእ ልብኻ ኣብ ቅድሚ ኣምላኽ ቅኑዕ ስለ ዘይኮነ ኸኣ ኣብዚ ነገር እዚ ኽፍሊ ወይ ግደ የብልካን እምበኣርሲ ካብዚ ኽፍኣትካ እዚ ተነሳሕ ምናልባሽ ሓሳብ ልብኻ እንተሓደገልካ ንእግዚኣብሔር ለምኖ ኣብ መሪር ቅንእን ኣብ ማእሰርቲ ሓጢኣትን ከም ዘለኻ ርእካ ኣለኹ በሎ ሲሞን ከኣ ካብዚ ዝበልኩምዎ ነገራት ሓደ እኳ ኸይበጽሓነት ንእግዚኣብሔር ለምኑለ ይበሎም እንሆ ኸኣ ንሳቶም ምስ መስከሩን ቃል እግዚኣብሔር ምስ መሃሩን ኣብ ብዙሓት ዓድታት ሰማርያ ወንጌል እናሰበኹ ናብ ኢየሩሳሌም ተመልሱ መልኣኽ እግዚኣብሔር ግና ንፊልጶስ ተንስእ እሞ በታ ካብ ኢየሩሳሌም ንጋዛ እተውርድ መገዲ ናብ ደቡብ ኣቢልካ ኺድ ንሳ ኸኣ ምድረ በዳ እያ ኢሉ ተዛረቦ ተንስኡ ኸኣ ኸደ እንሆ ድማ ሓደ ኢትዮጵያዊ ስሉብ ሰብኣይ ናይ ህንደኬ ንግሥቲ ኢትዮጵያ ኣብ ልዕሊ ዅሉ ገንዘባ ምሉእ ሥልጣን ዝነበሮ ኪሰግድ ናብ ኢየሩሳሌም መጺኡ ነበረ ኣብ ሰረገላኡ ተቐሚጡ ኺምለስ ከሎ ኸኣ ትንቢት ኢሳይያስ የንብብ ነበረ መንፈስ ቅዱስ ከኣ ንፊልጶስ ነዚ ሰረገላ እዚ ኣርክቦ እሞ ምስኡ ኺይድ በሎ ፊልጶስ ከኣ ጐዩ ኣርከቦ ትንቢት ኢሳይያስ ከንብብ ምሰምዖ ኸኣ እዚ እተንብቦስ ተስተውዕሎ ደሎኻ ኢሉ ሓተቶ እቲ ስሉብ ከኣ ሓደ እኳ ዚምህረኒ ዘይብለይ ከመይ ገይረ ኸሰውዕሎ በለ ንፊልጶስ ከኣ ደይቡ ምስኡ ኺቕመጥ ለመኖ እቲ ዘንብቦ ዝነበረ ኽፍሊ ጽሑፍ ከኣ ከምዚ ዝስዕብ እዩ ከም በጊዕ ናብ ማሕረዲ ተሳሕበ ከምቲ ኣብ ቅድሚ መቃዚኡ ስቕ ዚብል ገንሸል ከኣ ኣፉ ኣይከፈተን ኣብ ጊዜ ውርደቱ ፍትሕ ሰኣነ ሕይወቱ ካብ ምድሪ ስለ ዝተወስደት ንወለዶኡ መንኬ ዘንትዎ ይኽእል እቲ ስሉብ ከኣ ንፊልጶስ
እቲ ነቢይ ብዛዕባ መን እዩ እዚ ዝብል ዘሎ ብዛዕባ ርእሱ ድዩ ወይስ ብዛዕባ ካልእ እዩ ዝብል ዘሎ እስከ ንገረኒ ኢሉ ሓተቶ ፊልጶስ ከዓ ካብዚ ጽሑፍ እዚ ጀሚሩ ብዛዕባ ኢየሱስ ብስራት ሰበኸሉ ክኸዱ ከለዉ ድማ ማይ ኣብ ዘለዎ ቦታ በጽሑ ሽዑቲ ስሉብ እንሆ ኣብዚ ማይ ኣሎ ከይጥመቕከ እንታይ ይኽልክለኒ ይበሎ ፊልጶስ ከዓ ብዅሉ ልብኻ እንተ ኣሚንካስ ይኾነልካ እዩ በሎ ንሱ ከዓ ኢየሱስ ክርስቶስ ወዲ ኣምላኽ ምዃኑ ኣምን እየ ኢሉ መለሰሉ ነቲ ሰረገላ ደው ኬብልዎ ኸዓ ኣዘዘ ፊልጶስን እቲ ስሉብን ክልቲኦም ናብቲ ማይ ወረዱ ኣጥመቖ ውን ካብቲ ማይ ምስ ወፁ ኸዓ መንፈስ እግዚኣብሔር ንፊልጶስ ወሰዶ ብድሕሪኡ እቲ ስሉብ ክርእዮ ኣይከኣለን እናተሓጐሰ ውን መገዱ ኸደ ፊልጶስ ድማ ኣብ ኣዛጦን ተረኽበ ናብ ቂሳርያ ኽሳዕ ዚመጽእ ከዓ ንእግረ መገዱ ናብ ኵለን ከተማታት ወንጌል ይሰብኽ ነበረ